ክቡራት ተዓዘብትና፣ ከምዚ ትሪእዎ ዘለኹም ምስ ገዲም ስነ ጥበበኛ ፍስሃየ ወርቅነህ ፊሽ ነካይዶ ዘለና መደብና ጌና ቀጻሊ እዩ ዘሎ። ኣብ ስምዒታት ናይ ገድሊ ሕቶታት ኢና ዘለና። ምስ ተሃረምኩ፣ ዓራርብ ምስ ከድኩ፣ እንታይ እዮም ዝገብሩልካ? ካብዚ ውፅኦም ምልእ ምስ በለልካ እንታይ ገብርዎ? ስኪን ክራፍት ገብርዎ፣ ቆርበት ገብርዎ። ኦኬ። ሽዑ እንታይ ነይሩ? መጥቃዕቲ ናይ ሰሜናዊ ምብራቕ ሳሕል ስለ ዝነበረ፣ ካብ ዓራርብ ሃዲመ ሰሜናዊ ምብራቕ ሳሕል መጽእ። ክንዲ ዘና ኣብዚኣ ስኪን ክራፍት ዝገብራ፣ ነዛ ናይ ቆርበት ካብዚኣ ክገብረለይ ኢሉ ቆጸራ ገይርለይ ገለ መለታት ከሎ፣ ክንዲ ንዓ ዝገብር ናበይ ከይደ? ሰሜናዊ ምብራቕ ሳሕል። ሽዑ ኲናት፣ ዝዓበየ ኲናት ተኻየደሉ ማለት እዩ። እዚ ምድምሳስ ናይ ኣሃቱ ዝበሃል። ሕጂ ክልተ ፈተነ ነይረን ኣብአን፣ እታ ቀዳመይቲ ፈተነን እታ ካልኣይቲ ፈተነን ማለት እዩ። ሕጂ ብታ ቀዳመይቲ ፈተነ ምርኩስ ሒዘ ኣትየ። ንምንታይ እዩ ተይልክኒ እዚ ከምኡ ዝገብረካ ግን፣ ኣነ ደኣ እዚ ካብዚ ናብዚ ቆርበት ክገብር እንዲ ደኣ ደስ ምበለኒ። እዚ ሕጂ ምጭምዳድ ዘሎ፣ እዚ ካሊእ ገለገለ ናተይ ጌጋ እዩ። እዚ እዩ ሕጂ እቲ ርእሰ ዲስፕሊን ዝበሃል። ህዝባዊ ግንባር ኣብ ዝመደበካ ወይ ኣብ ዝኣዘዘካ ወይ ኣብቲ ክትገብሮ ዝግባኣካ ነገራት ካብኡ ወፂኻ እትገብሮ ሕጂ ከም ፍሉይ ጅግንነት ኣይኮነን። ዜሮ እዩ እዚ። ብህዝባዊ ግንባር ካብ ዲስፕሊን ጉድለት፣ ካብቶም ዓበይቲ ጉድለታት ናይ ህዝባዊ ግንባር ዲስፕሊን እዩ። ናበይ ከይደ? ናበይ ከይደ? ንድፋዕ ኣትየ። ካብ ሕክምና ወፂኤስ ናብ ድፋዕ ኣትየ። ብህዝባዊ ግንባር ግን ቅቡል ኣይኮነን። እዚ እዩ እቲ ሕጂ እቲ ርእሰ ዲስፕሊን ዝብሎ። እዚ ዘማልእ ሕጂ እንድሕር ኩሉ ኣኻኺበልኪ እቲ መግለፂ ዝበሃል ነገር ንሱ እዩ። ሕጂ ከይተፈቐደካ ብናትካ ክሳይዳ ወፂኻ? ናተይ ጥራይ ኣይኮነን። ብናትካ ሓይሊ? ዝጸንሐኒ ባህሊ እኮ እዩ። ዝጸንሐኒ ባህሊ እዩ። ኣነ ዝፈጠርክዎ፣ ኣነ ዘምጸኽዎ ኣይኮነን። ኩሎም እቶም ቅድሚ ሕጂ ዝነበሩ ተጋደልቲ ብቕዓቶም፣ ሓይሎም፣ ገለ ጀፋዕ ኢሉ ከሎ። ድሓር ከነዕልለሉ ኢና፣ ድሓር ከነዕልለሉ ኢና። እዚ ግዳ ኣብ ታሽሙ። ኣነ ግዳ ብሕክምና 2 ወርሒ ድዩ 3 ወርሒ ኮፍ ኢለ፣ ዝተረፈትኒ ግዜ ሓጻር፣ ወይ ናይ 2 ሰሙን፣ ናይ 3 ሰሙን፣ ካብዚኣ ናብዚኣስ ቆርበት ምስጋር እሞ ሽዑ ምልእቲ ምኾነት ነይራ። ኣብ ኲናት እዚታቱ ተበቲኹ ከሎ፣ ብጸጋማይ ኢዱ ኲናት ዝእዝዝ ኣሎ። እዚ ቡምባ ክድርቢ ክብል ከሎ፣ ኣብ ኢዱ ትፍንጀሮ እሞ፣ እዚ ተቖሪጹ ከሎ፣ በዚ የማናይ ኢዱ ዝዋጋእ ሰብ ኣሎ። ኣነ ሕክምና ከይደ ተብል። ስለዚ፣ ከም ባህሊ ኣብቲ ውድብ ዝጸንሐ መንፈስ እዩ ተወፋይነት ዝበሃል። ብህዝባዊ ግንባር ግን ቅቡል ድዩ ተይልክኒ፣ ቅቡል ኣይኮነን። ብጣዕሚ ጽቡቕ። ኣዝዩ ከቢድ ዛንታ እዩ። ከምዚ ሕክምናዊ ክንክን ናይ ህዝባዊ ግንባር ከ ከመይ ምገለጽካዮ? መወዳእታ ዘይብሉ። ሕጂ እዚ ብቕዓት እዚ እዩ፣ እንታይ ኢና ንብል፣ ዓንበርበብ ዝነበረ፣ ናህና ፖለቲካዊ ጽሕፈት ወይ ናይቲ ውድብ መበሊ ምስ ፔንታጎንን ክሬምሊንን ዝበሃሉ። ፔንታጎን እዚ ናይ ኣሜሪካ መማኸሪኦም፣ ንኽፋእ ንተንኮል ዝምህዝሉ ወታደራዊ ሕንጻጻት ዝገብርሉ፣ ክሬምሊን ከኣ እዚ ናይ ራሻ ቦታ ማለት እዩ። ኣብ ዓንበርበብ ግን ኣብ ሓንቲ ገዛ እቶም ዝነበሩ ናይ ሽዑ ዝነበሩ መሪሕነት ግን ነቲ ነዘን ክልተ ዓበይቲ ኣዳራሻት ምስ መዓት ሊቃውንቲ፣ ምስ መዓት ፈላስፋታት እዮም ዝዋግኡ ነይሮም። ሓካይምና ከኣ ምስ ኣብ ዓለም ኣለዉ ዝበሃሉ ክእለትን ብቕዓትን ሰርጀሪ ድዩ ዋላ ገለ ድዩ ኩሉ ብቕዓት ኣለዎም ዝበሃሉ ሰባት ኣብ ኣንደርግራውንድ ብሓንቲ ቴንዳ ኣነስቴዝያ ገለ ጌርካ ህይወት ከመይ ጌርካ ተድሕና ጥራይ እዮም ዝሓስቡ። ህይወት ከመይ ጌርካ ተድሕና? እዚ ድሌት፣ እዚ ተሓሳስባ፣ እዚ ንጹህ መንፈስ እዚ ዘለዎ፣ እዚኣስ ከምዚኣ እንተገርካ ከምዚ ዶ ትኸውን? ከንብቦ ዝኽእሉ መጽሓፍትታት ኣለዎም፣ ኢንሳይክሎፔድያታት ኣለዎም፣ ናይ ፋርማኮሎጂ ድዩ፣ ናይ ሜዲኬሽን ድዩ፣ ናይቲ ሰርጂካል ድዩ፣ ናይ ኩሉ ነገር ኣለዎም። ኣንቢቦሞ ድዮም፣ ሰሪሖሞ ድዮም፣ ገለ ዘይኮነ ግን እቲ ክገብሮ እየ ዝብል ሕልና ምስ ኣብ ሓንቲ ዋላ ሓንቲ ምቅራብ ዘይብሉ። ኣብ ሓደ ቴንዳ ኮንካ ዋር ትገብር ዲኻ? ሓንቲ ንእሽተይ ከምዚኣ ስሉስ ኩርናዕ። ኣብ ስሉስ ኩርናዕ ኮንካሲ ንበረኻ ምስ ከድካ ጃንግል ቦታ፣ ገለ ቦታታት ከተጽንዕ፣ ኣዕዋፍ ዲኻ ከተጽንዕ፣ ብሩባ ዲኻ ከተጽንዕ፣ ገለ ኢልካ ምስ ከድካ ንዓ መደቀሲ ትጥቀመላ ቦታ እያ። ንሳቶም ግን ኣብታ ቴንዳስ መጥባሕቲ ገብሩ። ዓጽሚ ካብዚ ናብዚ የዋጽኡ። ስለዚ ሕክምና ናይ ህዝባዊ ግንባር ብምንታይ ትገልጾ ተኢልክኒ፣ እቲ ኣብ ዓለም ብሕክምና ዝለዓለ ደረጃ ኣለኒ ዝብል ኩሉ ብቕዓታት፣ ኩሉ ፋሲሊቲ ዘማልአ፣ ብቑዓት ዶኳትር፣ ፕሮፌሰራት ዘለዎ ክበጽሖ ዘይክእል ምዕባለ ዝበጽሐ ውድብ እዩ። ዋላ ናይ ሱዳን ህዝቢ ኣብ ሜዳ መጺኡ እዩ ዝሕከም ነይሩ። መጥባሕቲ ዝግበረሎም ዝነበረ ኣብ ሜዳ እኮ እዩ ናይ ልቢ መጥባሕቲ ተገይሩ። ኣብ ሜዳ። በዓል ሚካኤል ነባራይ እኮ እሱ እዮም ገይሮም። መን ገብሮ እዚ? እዚ ክትገልጾ ኣይትኽእልን ኢኻ፣ ግን ስለ ዝተሓተተ ክምልሶ ተልክኒ ግን እዚ ጥራይ እዩ ክብል። ልክዕ። ጽቡቕ፣ ጽቡቕ ፍሽ። እስከ ኣብ ናይ ገድሊ ህይወት ምስቲ ዘለዎ ከቢድ ምረት መቐረት እውን ኣለዎ። ኣብ ሕማቕ መቐረት እውን ኣለዎ፣ ናት መቐረት ኣለዎ። ኣብ ሕማቕ ነገር። እስከ ከም መዛነይ ይኾነና፣ ከም ጸንሐ ዕላል። ገለ ካብቲ ናይ ዋዛታት ገድሊ ኢለ ኣለኹ ኣነ። ካብ ዋዛታት ናይ ገድሊ እስከ እንታይ ትዝክር ፍሽ? ፍርተ፣ እንተ ኣሽሙ ጌርካያ ደኣ ከይትብልኒ እምበር፣ ሓንቲ ደሓን ሽም ከይጠቐስኩ። ብጣዕሚ እያ ክፍእቲ እታ ጓል። ኣብዚ ገፃ መዓት ሕንፍሩራት ነይርዋ። እታ ኢዳ ሓፃር እያ፣ ክንዲዚኣ እያ ትኸውን፣ ተዋዛይት እያ፣ ኩሉ ነገር እያ። ብጣዕሚ ክፍእቲ እያ እታ ጓል፣ ክፍእቲ እያ እታ ጓል። ሕጂ ምስታ ኣዝያ ኣብ ዓለም ፅብቕቲ ብሓሳብ ጥራይ ንፈልጣ ወይ ኣብ መፅሓፍ ጥራይ ዝረኸብናይ ክሊዮፓትራ ትበሃል፣ ናይ ግብፂ ድያ ናይ ገለ ናይ ፈርዖናት ንግስቲ ዝነበረት። ሕጂ ሬዮ ዝመልክዕ ክስ ክሊዮፓትራ እኮ እያ ክትመስሊ። እታ ቃል ኣይትፈልጣን እያ። ንመን እያ ክትሓትት ዘለዋ? ይፈልጥ ኢላቶ ነቲ መራሕ ጋንታ እያ ትሓቶ። መፅያ ስማንዶ ከርከው እዩ ዝበሃል ነይሩ እሱ። ከርከው ትብሎ፣ እንታይ ኮንክ ይብላ። ምንዚ ከምዚ ኢሎምኒ። እንታይ ኢሎምኺ? ክሊዮፓትራ። ረቡዕ ምስ ኮነ ንቐፍ እዮም። እንታይ ማለት ድዩ ትበለቶስ? ክሊዮፓትራ ኢና ንብላ ዘለና። ንሱ ኸ እንታይ ኢልዋ? ኪሎ ሜተር ዝረሓቐ ልባ። ሕጂ ረይ፣ እዚ ሲ መን ብሎ? ክሊዮፓትራን ኪሎ ሜተር ዝረሓቐ ልባን ሲ ብክልተ ኣመዛዚንካ ከተምፅኦ ትኽእል። እዚ መን ኢልዎ እንተልክንስ ካልኣይ ክፍሊ። ካልኣይ ክፍሊ እዩ እቲ ሰብ። እዚ ዝብለክ ዘለኹ። እቲ ሓሳብ ግን ረአየቱ ኣይዶ። ተሓንጎል እየ ዝነግረክ ዘለኹ። እታ ክሊዮፓትራ ኣይፈልጣን እዩ። እታ ኪሎ ሜተር ዝረሓቐ ልባ ከዓ ረእያ። ምስኣስ ምስታ ሕጂ እዚኣ ካብተን ኣዝየ ዝፈትወን ዕላላት። እንታይ ስምዒት ፈጥረላ ነይሩ ከምኡ ትብላ ከለኹ? ክሊዮፓትራ ሕጂ ድሓር ክሊዮፓትራ ከይትብሉን ኢላ። ክሊዮፓትራ እንታይ ምዃኑ ምስ ማለት ሽዑ ከዓ ኣለዉ፣ ተምሃሩ ኣለዉ፣ ካብ ዩኒቨርሲቲ ዝመፁ ኣለዉ፣ ካብ ገለገለ ብዙሕ ነገራት ዘንበቡ። ክሊዮፓትራ እታ ኣብ ዓለም ዝፀበቐት ጓል እያ። ስለዚ ንዓይ ክፍእቲ ኢኹም ዝብሉን ስለ ዘለዉ ኢላ ሓንቲ ረቡዕ ኢዳ ሓፍ ኣቢላ፣ ድሕሪ ሕጂ ንዓይ እታ ሽም ኣይፈልጣን እየ፣ እስኻ በለለይ እሞ ትብለካ። ኪሎ ሜተር ዝረሓቐ፣ ኖ፣ ኖ፣ እታ ሓንቲ ኪሎ ሜተር ዝረሓቐ ልባ ምሽ ትብላ መታን ክትሕርቃ ኢልካ፣ ኖ፣ ኖ፣ እታ ሓንቲ ክሊዮፓትራ፣ ክሊዮፓትራ ትበሃል ሳጓ ከይትፀውዕ ነትብል። እሳ ክፍእቲ እያ፣ ክሊዮፓትራ ከዓ ኣዝያ ፅብቕቲ እያ። ሕጂ ነየን ተኣብላ፣ ነታ ፅብቕቲ ሽም መፀውዒ ሰኣና። እወ። ብጣዕሚ ፅቡቅ ሞት ወስኸና ዳ። እሺ፣ ሓንቲ። እንታይ እያ እታ ፍጻሜ ጎቦ እያ። ሕጂ እታ ጎቦ ኣብ ከባቢ ፈልከት እያ ዘላ። ጸላኢ ብየማናን ብጸጋማን ዋላ ሓንቲ ጎቦ ስለ ዘየለ፣ ነታ ቦታ ከም ገዛእ ቦታ መሪጹ እንታይ እዩ ዝገብራ? መጺኡ ኣብኣ ኮፍ ይብል፣ ደይቡ፣ ዘድልዮ መጽናዕትታት፣ ዘድልዮ ቦታታት ዳህሰሳታት ገይሩ ካብኣ ገይሩ እዩ ዝወርድ። ሕጂ ብየማናን ብጸጋማን ዋላ ሓንቲ ጎቦታት ስለ ዘይብላ፣ ሓንቲ ታክቲክ፣ ሓንቲ ሲስተም ትጥቀመላ እንታይ እያ? ነታ ብምልእቲ እታ ጎቦ ብኸምዚ ጌርካ ሓጺርካ ብፈንጂ ኢኻ ትሓጽራ። ሕጂ ጸላኢ ክኣቱ ከሎ በታ ድሕሪት ክድይብ ከሎ ሓንቲ መስመር ኣላቶ፣ ንዓኣ ፈሊጥዋ እዩ ዝኣቱ። እቶም ናብኣ ዝንቀሳቐሱ ተጸናጸንቲ ስለያ በልዮም፣ ተዋጋእቲ ስለያ በልዮም፣ በታ መገዲ ስለ ዝፈልጦ ከመይ ገይሮም ከም ዝድይቡ ፈልጥዋ እዮም። ሕጂ ጸላኢ ኣብኣ እንድሕር ኮፍ ኢሉ፣ እቲ ብኡ ትገብሮ መጥቃዕቲ ኩሉ ግዜ እንታይ እዩ ከጋጥመካ? ምክንያቱ ኣብዚ ኣሎ ፈንጂ፣ ኣብዚ ኣሎ ፈንጂ፣ ኣብዚ ኣሎ ፈንጂ፣ ኣብዚ ኣሎ ፈንጂ፣ ኣብዚ ኣሎ ፈንጂ። ሕጂ ዓቕምኻ እንታይ እናኾነ እዩ ዝኸይድ? እቲ ፈንጂ እናጉደለካ፣ እናጉደለካ ስለ ዝኸይድ ናብቲ ላዕሊ ናይ ምድያብ ተኽእሎኻ ኣዝዩ ጸቢብ እዩ። ድሓር ሽዑ ዝነበረ ኣዛዚ እምበኣር እብሎ፣ ሕጂ እታ ጎቦ ክልተ ግዜ ተፈቲና፣ ከም ዝብለኪ ዘለኹ ሓደጋታት ኣጋጢማ፣ መቑረጽቲ ናይ ምስንካልን ገለ ምስ ኣጋጠመት፣ ንሓንቲ ካሊእ ሓይሊ ናይ ወዲ ብሪምያ ነይራ መስለኒ፣ ንዓይ ኢሉ ዝጽውዖ፣ ነቲ ኣዛዚ ማለት እዩ፣ እቲ ኣዛዚ ናይቲ ናይ ክፍለ ሰራዊት ነበረ። ሕጂ ነዛ ጎቦ እዚኣ ክትድይብዋ ኢኹም። ተሓክያ ከኣ ኣላ፣ ኮላ ፈንጂ ተሓጺራ ከም ዘላ። ሕጂ ቢተን ዝበሃል ቦምባ ኣሎ። ብቢተን ጌርና ባብ፣ ባብ፣ ባብ ኣቢልና ብትን ብትን መሰ ብልናልኩም መሰስ ትብልዋ። ሕጂ እቲ ኣዛዚ ተዋዛያይ እዩ ብጣዕሚ። ጀምዓ፣ ብምልእቲ ሓይሊ ስራሕ ኣቢሉ። ኩልኻ ኣብ ልዕሊ ቡምባ ቢተን ተጻዒንካ ላዕሊ ክትድይብ ኢኻ። ሕጂ ሰብ ብመሬት ደይኮነሲ በቲ ኣብ ልዕሊ እቲ ቡምባ ተጻዒንና ተወንጪፉ ከይዱ ምስኡ። ሕጂ ርአዮም፣ እዚኦም ከመይ እዮም እንድሕር ኢልካ ሕጂ፣ ሊፍት ማለት እዩ። እቶም ከምኡ ዝብሉ ዘለዉ ሰባት ወታደራዊ ብቕዓቶም ጥራይ እዩ ሓይሊ ዘለዎ፣ ናይ ዋዛ ክእለቶም እዩ ሚዛን ዘለዎ። ብሚሊታሪ ሳይንስ መጺኦም ዶ ኣይኮኑን። ኣካዳሚ ብቕዓቶም ደኸመ። ግን ከምዚ ክዛረቡ እቲ ህይወት እኮ እዩ ባዕሉ ዝምህረካ። ናይ ብሓቂ ጽቡቕ፣ ኣዝዩ ደስ ዘብል እዩ። ፊሽ፣ ምለስ ሕጂ ካብ ዋዛታት ናይ ገድሊ። ፊሽ፣ ኩሉ ግዜ ክትብላ ንሰምዕ፣ ጅግና ህዝባዊ ግንባር እምበር ጅግና ሰብ የለን ክትብል የሰምዓካ። ከመይ ማለት እዩ? ርሑቕ ዓዲ ከድካ ትሕስቦ ነገር የለን። ኣነ ንነብሰይ ፐርፐዝሊ፣ ኣነ ብሕጂ ብቐረባ ኮይነ ስሕተት ስለ ዘለኹ፣ እዚ ናተይ ከዓ ሲምቦላይዝ ትገብር ይኽእል ዶ ንካልኦት ሰባት ተልክኒ፣ ናብ ድላይኪ ቦታ ኣቕምጥዮ። እታ ኣነ ዝፈልጦ ፍሳየ፣ ኣብ ዕዳጋ ሓሙስ ንሓስሓስ ክድይብ ክፃወት ድዩ ክዘናጋዕ፣ ወይ ከዓ ንቤት ትምህርቲ ክኸይድ ንእንዳ ሽወደን ድዩ ወይ ከዓ ንተኣሽሙ ክኸይድ ከሎ፣ ተልእኾ ዝነበሮ ሓደ ፈዳይ ንሓደ ሃሱስ ብጥይት ገይሩ እንድሕር ቀቲልዎ፣ ተኹሲ እንድሕር ሰሚዐ፣ ሪኦ፣ ንእንዳ መረንጌ ክኸይድ ዝግባኣኒ ወይ ንሓዝሓዚ ክኸይድ ዝግባኣኒ ብፍርሓት ወይ ንባርቦሬላ ኸይድ ወይ ጎየ ገዛ መፅየ ከምዚ መኸወሊ ኮይኑ ይስማዓካ፣ ኣብ ትሕቲ ቀምሽ ኣዴኻ ትኣቱ፣ ብፍርሒ ተንቀጥቅጥ፣ በድበድ ትብል፣ ኣብ ትሕቲ ዓራት ትኣቱ፣ ኣብ ትሕቲ ገለ ትኣቱ፣ ተኹሲ ሰሚዕና ኢልካ ዓቕልኻ ትጸበካ። ብፍላይ እዚ ናይ 75 76 ተኹሲ ገለ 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 ግበር ነይሩ። ዋላ እዞም ናይ ዓፋን ዝገብርዎ ንቡር ጥይታት ንሰምዖ ነይርና፣ ትስንብድ፣ ትፈርሕ፣ ቀጥቀጥ ትብል። እዚ እየ ዝፈልጦ ኣነ፣ እዚ ፍሳይ እዚ። እዚ ከይዱ ናበይ? ናብቲ ኩሉ ሰብ ዝኸዶ። ኣብቲ ኩሉ ሰብ ዝኸዶ ቦታ ምስ ከደ እንታይ እዩ ፈሊጡ? ኣብኡ እኮ የርኣዩናን ሞት። ከመይ ጌርካ ትዋጋእ፣ ከመይ ጌርካ ትትኩስ፣ ከመይ ጌርካ ገለ ትገብር፣ ወላ ሓደ እኮ ዝረኣየ ሰብ የለን። ትዕለም፣ ወታደራዊ ታዕሊም ትዕለም፣ ምሳል ትመሃር፣ ካሊእ ኩሉ ሰብ ዝመሃሮ ኢኻ ትመሃር። ኣብኡ ክሓድር ዝኽእል ፖለቲካዊ ንቕሓትካ፣ ኣብኡ ክሓድር ዝኽእል ወታደራዊ ብቕዓትካ፣ ኣብኡ ክሓድር ዝኽእል ዋላ ሓንቲ ነገራት ኣይህነጽን እዩ። በብቑሩብ ኣብ ውሽጥኻ እናሓደረ ዝኸይድ ግን እቲ ካሊእ ንብረት ክትውንን ዘይምፍታን። ሰዓት ተምጽኣ ኣምጺእኻ ኢኻ ትድርብያ። ሰልዲ ሒዝካያ ትመጽእ ኣብኣ ኢኻ ትቕምጥ። ክልተ ካምቻ ተሊካ እታ ሓንቲ ካምቻ ንዓኻ እያ፣ እታ ካልኣይቲ ካምቻ ከኣ ነቲ ጽባሕ ዓሪቑ ዝመጽእ ወይ ከኣ ዋላ ሓንቲ ክዳን ቅያር ዘይብሉ እዩ። ሕጂ እዚኣቶም እዮም እቶም ኤቲክስ ናብቲ ኣብ ኣእምሮኻ እናተሰኹዑ ዝመጹ። ምስ መጸኻ ናብቲ ኣሃዱ ምስ ተመደብካ ከኣ ኣርካናት ኣለዉ። ካብቲ ውድብ በብእዋኑ በብግዚኡ ሓንሳብ ሓደሽቲ ነይሮም፣ ደሓር ከኣ ገዳይም ዝኾኑ፣ ምሳኻ ከኣ ሓደሽቲ ዝኾኑ፣ ንእሽተይ ተመክሮ ዘለዎም ሰባት ዝሓቕፉኻ፣ ዘማምቑኻ፣ ዘርእዩኻ መንፈስ ኣሎ። እዚ ኩሉ እናኣኻኸብካ ኣብኡ ኢኻ ትዓቢ እስኻ። እቲ ትማሊ እዚ ዝብለኪ ዝጸናሕኩ፣ ሓንቲ ጥይት ተተኩሳ ኣብ ቀምሻ ኣዲኡ ኣትዩ ዝበኪ ዝቐጥቀጥ ዝብል ዝነበረ፣ ከመይ ገይሩ ጅግና ክበሃል? ናይ መን ኣርማ ሒዙ እዩ ጅግና ክኸውን? ህዝባዊ ግንባር እዩ ጅግና። ህዝባዊ ግንባር ከዓ ከምዚ ክብለኪ ዝጸናሕኩ ብርእሰ ዲሲፕሊን ዝምራሕ፣ ብውድባዊ ዲሲፕሊን ዝምራሕ፣ ሙሉእ ንቕሓት ዘለዎ፣ ንኹሉ ነገር ክለዋውጥ ዝኽእል፣ ብዝኾነ ነገር ክርበሽ ዘይክእል መንፈስ ዝሓዘ እዩ ንህዝባዊ ግንባር ጅግና። ኣነ ከምኡ ድየ? ኣይኮንኩን። ሰብ ገብሮ ኢልካ ሓሊፍካ ትኣትዎ፣ ሰብ ገብሮ ኢልካ ገለ ትገብሮ ነገር እሱ ብጅግንነት ዝግለጽ ኣይኮነን። ኣብ ህዝባዊ ግንባር ጅግንነት ከምዚ ክብለኪ ዝጸናሕኩ እንድሕር ኮይኑ፣ ዋንኡ መን እዩ እንተኢልክኒ፣ ህዝባዊ ግንባር እዩ ጅግና። ውልቀ ሰብ ጅግና የለን። ነቲ ኣብ ውሽጥኻ ዝነበረ ፍርሒ ዶ፣ እቲ ኣብ ውሽጥኻ ዝነበረ ስስዐ ዶ፣ እቲ ኣብ ውሽጥኻ ዝነበረ ትዕቢት ዶ፣ እቲ ኣብ ውሽጥኻ ዝነበረ ኣነ ወዲ ክስተ እየ፣ ኣነ ወዲ ክስተ እየ ዝብል ስምዒታት ብምሉእ ሓጻጺጉ፣ ካብ ውሽጥኻ ኣውጺኡ፣ ምሉእ ሓይሊ ዘለካ፣ ምሉእ ብቕዓት ዘለካ፣ ምሉእ ድፍረት ከም ትሕዝ ዝገበረ ህዝባዊ ግንባር እናሃለዎ ከሎ ብዓብዩ፣ ማዕረ መሸሽኡ፣ ኣነ ከመይ ገይረ ጅግና ክኸውን? ሰባት ሕጂ ቀልጢፉ ስለ ዝተኮሰ፣ ቀልጢፉ ስለ ዝሃዘመ ዝረኣይዎ ሰብ ጅግና ብልዎ ኮኑ። ኩሉ ግዜ ግን ከም ዕላማን ሕጂ እውን ንዘለኣለም ዝብሎ ህዝባዊ ግንባር እዩ ጅግና። ምናልባት ብዙሕ ኣሎ፣ 20 ተወጊእና ዝብሉ ኣለዉ፣ 25 ተወጊእና ዝብሉ ኣለዉ። ገለ እዚኣቶም ኣለዉ። ኣነ ሕጂ ደሓን ካብኡ ትሕት ዝበለ ተወጊኤ ይብል። ስንኩል ዲኻ ተልክን? ኣነ ስንኩል ኣይኮንኩን። ስንኩል ዝበሃል ከኣ ብሓንቲ መዓልቲ ኣብ ሓንቲ ጥይት ክንዚኣ ትኾን ስኮጆ ኣብ ሕቖ ኣትያ ኣብ ዓራት ተደርብዩ ክወልድ ዘይክእል፣ ዝኾነ ምንቅስቃሳት ክገብር ዘይክእል፣ እዚ እዩ ስንኩል ዝበሃል። መጓእትስ 20 ስለ ዝቑጸርካ፣ 40 ስለ ዝቑጸርካ፣ ብክንዲ እዚ ዝለን፣ ኣብ ዝለን ማህረምቲ፣ ኣብ ዝለን፣ ኣብ ዝለን ኢልካ ስለ ዝጸብጸብካ፣ ኣብ ነብስኻ ዘውርደልካ ጉድኣት እንድሕር ዘየለ ኮይኑ ስንኩል ዲኻ? ኣይኮንካን። ስንኩል ዝበሃል ሓንቲ ክንዲዚኣ ዘይትጠቅም፣ ኣብ ሓንቲ ኲናት ሓንቲ ክንዲዚኣ ዘይትኾን ስኮጆ ኣብ ሕቑኡ ድዩ፣ ኣብ ስፓይናል ኮርድ ኣትያ ድያ፣ ገለ ምንቅስቃስ ተኣብዩ፣ ኣብ ዓራት ተደርብዩ፣ ኣብ ውብልዑ ንስቲኒ ክትግማጥሎ፣ እዚ እዩ ስንኩል ዝበሃል። ሕጂ ከምዚ ክብለኪ ዝጸናሕኩ ጅግና መን እዩ እንተ ኢልክኒ፣ ኣነ ሙሉእ ኣፈይ መሊአ ዝምልሰሉ፣ ህዝባዊ ግንባር ነቲ ኣብ ውሽጠይ ዝነበረ ስምዒታት ኣውጺኡ፣ ካሊእ ሰብ ዝቐየረኒ ንሱ እዩ ጅግና። ኦኬ፣ ጽቡቕ። ናይ ብሓቂ ጽቡቕ መግለጺ እዩ ፍሽ። ግን ኩሉ ግዜ ካብ ሓደ ቦታ ክትመጽእ ከለኻ፣ ናብ ሓደ ቦታ ክትመጽእ ከለኻ፣ ንኣብነት ተምሃሮ ነርና ንሳዋ ንወርድ። ሳዋ ምስ ከድና ናቱ ቅጥዒ ናይቲ ሳዋ ትመሃር እሞ ኣብ ዝጸናሕካዮ ሰብ በዚ ካልእ ሰብ ኮንካ ኣለኻ ማለት እዩ። ሓደ ነገር ሰሪሕካ ኣሎ። ምስ ሰራሓካ፣ እቲ ዝሰራሓካ ኣብ ሳዋ ዓሊምካ ድዩ ገለ ዝሰራሓካ ሰብ ውጽኢት ናቱ ኮንካ፣ እቲ ዝግበር ፍጻሜታት ዝህበካ እንድሕር ተተግብር ተኾንካ ከኣ ጅግንነት ኮይኑ ይስማዓና ኣነ። ንኣብነት እንታይ ክብለካ ኢለ፣ ፊሽ እንድሕር ኣብ ቀሚሽ ኣዴኻ ትሕባእ ነርካ፣ ገድሊ ምስ ወጻኻ ህዝባዊ ግንባር ሓደ ተባዕ ሰብ ገይሩ ጅግና ንኽትከውን ዘዋፈረ እሞ እቲ መልእኽቱ ከዓ ብግብሪ ዘብጻሕካሉ ሰብ ኮንካ ዝርዳእና እዩ። ዝኾነ ሰብ ክገለጽ ከሎ ከዓ ፍስሃየ ወርቅነህ እንተኢልና ሕጂ ንኣብነት ዝበለኒ ብዕላል ዝሰማዕክዎ እውን ጅግና ህዝባዊ ግንባር እምበር ጅግና ሰብ የለን እዩ ዝብል። ናቱ ጅግንነት ግን መግለጺ የብሉን። ካብቶም ኣዝዮም ተባዕትን ጀጋኑን ዝነበረ ተጋዳላይ እዩ ይብል እዩ። ከምዚ ክብሎ ጸናሕካ መብዛሕትኡ ግዜ ጅግና ጅግና ኢሉ ኣይዛረብን እዩ ኣብ ኤርትራ። እቲ እሱ ይትሕት ታሪኽ እዩ ዝዛረብ ባዕሉ፣ ታሪኽ ይዓቢ። ጅግና ኢሉ ኣይዛረብን እዩ። ኣነ ግን ሕጂ ፍሽ ናትካ ዝገበርካዮ ጅግንነት ክትነግረኒ ምደለኹ ብኣፍካ። ሕጂ ፍርቲ ኣነ ንዕኡ ክቁጥቦ ክብሎ ኢለ ኣይኮንኩን። ኣነ መፅየ ምሳኹ ኮፍ ኢለ የዕልል ኣለኹ፣ ዝዛረብ ኣለኹ። ህይወት ናተይ ዘድሓነ እዩ። ኣነ ምስ ተሃረምኩስ ዝተሰውአ ኣሎ፣ ንዓይ ከውፀኒ ኢሉ ዝተሰውአ ኣሎ። ሕጂ ኣነ ነዚ ሰብ፣ ነዚ ብትሕቲ መሬት ኣትዩ ዘለዉ ጀጋኑና፣ ብፍላይ እዞም ቀያሕቲ ገንሸላት ንብሎም፣ ብኸመይ ክገልጾም እስኪ ንገርኒ? ናበይ ናይ ዓለም ኣትየ ክዛረብ? ኣብዛ ሓንቲ ብቕድሚት ከምዚ ኢልና ብሓባር ንኸዳ፣ ቅድሚት ስለ ዝሓለፍካ፣ ቀልጢፍካ ስለ ዝተኮስካ ጅግና ኢኻ ማለት ድዩ? ኣይኮንካን። ብየማን ጸጋም ዘለዉ ሰባት ኣለዉ። ሕጂ ብህይወት ዘየለዉ፣ ኣይወለዱ፣ ኣይዘመዱ፣ ኣይምስድሮኦም ዘይተራኸቡ የለውን ብህይወት። ከመይ ኢለ ክሓልፍ ነዚኦም? ሓደ ተኣምር ሰሪሑ ብመግለጺ ዘይብሉ ቅያታት ተሰንዩ ሓደ ዓወት ዝበጽሐ ህዝባዊ ግንባር ብዛዕባ ኩሉ ዝገበሮ ነገር ኣይተዛረበን። መን እዩ ኣነ በይነይ ክዛረብ? ደይዛረብ ህዝባዊ ግንባር ልሳን ኣለዎ እንዶ? ደይዛረብ ህዝባዊ ግንባር ሰነድ ኣለዎ እንዶ? ደይዛረብ ህዝባዊ ግንባር ምስክርነት ኣለዎ እንዶ? ደይዛረብ ህዝባዊ ግንባር ደይዛረብ ክዛረብ እንድሕር ተኮይኑ ናቱ ቅያታት፣ ናቱ ጅግንነት፣ ናቱ ተሓፋሪ ኣፍካ ዓፂኻ ህድእ ኢልካ ትሰርሖ ስራሕ ደኣ እምበር ብዛዕባ ዝሰራሕካዮ ዘይጀሃር ውድብ ንዓይ ዝመልመለኒ ናብዚ ከምዚ ዓይነት ስራሕ ዝፈጠረኒ እንታይ ገይርካ ህዝባዊ ግንባር? ጅግና ኣይኮነን ገይሩ ንዓይ። ሰብ፣ ሙሉእ ሰብ፣ ሓለፋ ሰብ። ተኹሲ ስለ ዝመሃረኒ ወይ ከም ስለ ዝመሃረኒ ኣይኮንኩን ዝብል። ኣብ ኣእምሮይ ዘሕደሮ እዚ ናይ ኣውራጃ ዶ ናይ ሃይማኖት ዶ ናይ መንደፍ ዶ ገለ ስምዒታት የለን። ሓለፋ ሰብ ትደልዮ ነገር የለን። ምእንቲ ሰብ ምውፋይ ልዕሊ ኩሉ። እዚ እዩ ጅግንነት። እዚ ኣምራት እዚ እዩ። ኣብ ኩናት ኣይኣቱን እዩ። ኣብ ድፋዕ ኣይትኩስን እዩ። ብረት ኣይሕዝን እዩ። ግን ዕጥቂ ኢልካ እንተ ደኣ ዓጢቅካዮ፣ ናተይ ኢልካ እንተ ደኣ ተቐቢልካዮ፣ በዚ ዝተሃንጸ ሰብ እንድሕር ኮይንካ፣ ጅግና ዘይኮንካስ ሙሉእ ሰብ ስለ ዝገበረኒ ህዝባዊ ግንባር ቴንክ ዩ ብሎ። እሞ እንታይ ናብ ዋዛታት ክንከይድ፣ ናብ ሳጓታት ገለ ወላ መዛኒ ክንገብር? ዝደለኸ፣ ዝደለኸ። ናይ ብሓቂ ኣብ ስምዒት ኢቲኻ ንጸኒሕካ፣ ኣብ ስምዒት ኢቲካ ንዓኻ እውን። እሞ እስከ ካብ ዋዛታት ክንምለሶም ኢና። ኣብ ገድሊ እልቢ ዘይብሉ ሳጓታት እዩ ዝወፅእ ነይሩ። ክሳብ ሕጂ ኣነ ከመይ ኢሉ ወፅእ ነይሩ ከማን ብጣዕሚ ዘገርመካ። ዳርጋ ከይተሰጉየ ዝመፅእ ተጋዳላይ የለን ክንብል ንኽእል ኢና። ከመይ ድወፅእ ነይሩ ሳጓ? ኣብ ከመይ ኩነታት እዮም ተውፅኦ ነቲ ተጋዳላይ ሳጓ ተውፅሉ? ገሊኡ ብብዝሒ ከምቲ ባዕሉ ዝብሎ፣ ንኣብነት ጋዕጉም ዝበሃል ሰብ ነይሩ። ሕጂ እታ ጋዕጉም ድምፂ ናይ ብረት እያ። ጓዕ ጉም ሽብል ወይ ከዓ ቡም ባዕ ዝብል ምሽ ከምኡ። ኣያ ኩሉ ዝበሃል ነይሩ። እዚ ኣያ ኩሉ ንብለካ ዘለና ኩሉ እዩ ዝፀውር። ጉልበት ኣለዎ፣ ትሕትና ኣለዎ፣ ምቁሉል እዩ። ክልተ ጀሪካን በዚ ክስከም ይኽእል፣ ናይ ክልተ ሰብ ጾር ዝስከም ገለ ከምዚታት ከ ኣሎ። ካሊእ ስርዓተ ነጥቢ ዝበሃል ነይሩ። ሕጂ ኣብ ማሕታ ድያ ኣብ ኣይዝክረን ወይ ሓርበኛ ድያ ገለ እታ መጽሔት ሎጎ ናታ እያ፣ እታ ስርዓተ ነጥቢ ከምዚኣ እዩ ዝብል። ሕጂ እቲ ሰብ ልክዕ ንመን መስል ንዑ፣ ንዑ ከዓ ስርዓተ ነጥቢ ውፅኦምሉ። ዓዳይ ዝበሃል ነይሩ። ዓዳይ የማነ ኢና ንብሎ፣ ስውእ እዩ። ሕጂ ዓዳይ ሳጉ መምህር እዩ። ሕጂ መምህር ኣብ ሰሌዳ ኮፍ ኢሉ ባድላ ተኸዲኑ ገለ ይምህር እምበር መምህር ኣብ ዓዳይ ምስ በሉ ኣብኣ ከሎ እቲ ዓዳይ። ሕጂ ኩሉ እቲ ብታሽሙ ዝወፅእ ሳጓታሲ ካብቲ ሽዑ ዘጋጥም ዝርከብ ማለት እዩ። ደቂ ኣንስትዮ ስኳዴላ ባዶ ካብ 100 ትበሃል ጓል ነይራ። ባዶ ካብ 100 እንታይ እያ ተልክኒ እዚ መርመራ ገይራሲ ባዶ ካብ 100 ምስ ወሰደት እንታይ ክትብሎስ ባዶ ካብ 100 ምስ በለቶም ብኣታ ሳጓ ለጊባ። ስኳዴላ ዝብለኪ ዘለኹ ከም ዝፈንዳ ዕንኳር ከዓ ኣብ ፀባ ምሻሉ እቲ ዝተዓንኮረ ንሱ ስለ ትፈትና ንዓይ እቲ ዕንኳር ሃብኒ ኢላ ብኡ ገይሩ ዕንኳር። ኣንጭዋ ድፋዓት፣ ኣንጭዋ ድፋዕ ንብላ ነይርና። ከኣልኦ ትብል ነይራ ከዓ ከምዚ ከምዚ ኣጋጢሙ እንተ ኣይ ከኣልኦ ደኣ ማዕረ ትብል። ሕጂ ምሻሎ ከምዚ ምፅ ምስ በላሲ ወይ እዚ ናይ ወርሓዊ ፅግያተን ይበዝሐን ዘይክእሎ ኮና ወይ እቲ ገለገለ ማዕረ ሓሊፍና ኢና ከዓ ልወዳ ንወዲ ድዩ ንጓል ከምኡ ስለ ትብል ነበረት። ሕጂ እቲ መብዛሕትኡ ሳጎታት ኣንጭዋ ድፋዕ ኢልካ ሕጂ ከተውፅእ ስምዒት ኣይበካን እዩ። ኣነ ሕጂ በቃ ከምዚ ካብቲ ድፋዕ ናብቲ ድፋዕ እናተጠዋወየሲ ትብል ስለ እንታይ እዚኣ ሰብ ድያ ዋላ ኣንጭዋ ድፋዕ ይብልዋ። ሕጂ ካብቲ ከይዳስ ከተዕልል እያ ትኸይድ ናብቲ ድፋዕ ገለበለ ሽሎኽሎኽ ስለ ትብል ሕጂ ኣንጭዋ ድፋዕ ይብልዋ። ሕጂ ሳጓታትና እንታይ ነይሩ እንታይ ኢልክኒ ግን ትምልስ ኢለ ክሪኦ ከለኹ ንሓንቲ ሓያል ንሞት ዝተቐረበት ፖለቲካዊ ንቕሓታ ዝሓየለት ኩሉ ነገራታ ንጎኒ ገዲፋ ኣብ ግንባር ናይ ሞት ኮፍ ዝበለት ጓል ኣንጭዋ ድፋዕ ተሰዊኣ ክትብል ደስ ይብለካ። ሳጓታትና ዓበይቲ ሃስያታት ፈጠሩ ነይሩ። ባኮ ቴኖ ዶ ገለ ዶ ዝብል ሳጓታት ነይሩ። ኣንጭዋ ድፋዕ ኢልካ ሕጂ ዕንኳር ተሰዊኣ ክትብል፣ ስኳዴላ ተሰዊኡ ክትብል፣ ሕጂ ዋላ ንዓኻ እውን ኣጋዕጎም ተሰዊኡ ክትብል ትኽእል፣ ዓዳይ ተሰዊኡ ክትብል ትኽእል። ዓዳይ ገረብ እዩ። ሕጂ ነድህበሎም ዲና ነርና ኣይነድሃብናሎምን ምልስ ኢልካ ክትሪኦም ከለኻ ግን ገለ ጥንቃቐታት ዝሓቱ እሞ ፅባሕ ንግሆ ናብቲ ካሊእ ወለዶታትና ከም ዘለዎ ታሪኽና ይሕለፍ ተኾይኑ ይሕለፍ፣ ፅቡቕ ፀገም የለን። ኣንጭዋ ድፋዕ ተሰዊኣ ክትብል ግን ኣይኮነን። ይፈኹሰካ እቲ ብሰንኪ ሳጓሲ እቲ መስዋእታሲ። እቲ መስዋእቲ ሕጂ ተኣፋፊ ነይሩ ኮይኑ ስማዓኒ ከም ፊሽ። ፅቡቕ ፊሽ። ክንቅፅል ኢና። ናበይ ክኣቱ እየ? ናይ ገድሊ ህይወት፣ ዝምድናታት ናይ ገድሊ ናይ መርዓ ነይሩ። መቸም ኣብ ገድሊ ሕጊ ተፈጥሮ ከይተርፍ ዝምድናታት ይካየድ ነይሩ እዩ ፊሽ፣ መርዓ ማለት እዩ። ፊሽ እውን ከም ኩሉ ሰብ ምስ ቀዳመይቲ ሰበይትኻ ወይ መዛምትኻ ተመርዒኻ ኢኻ። መዓስ ዓመተ ምህረት ነይሩ? ከምቲ ምስታ ቀዳመይቲ መዛምትኻ ከዓ ብዕላል ከም ዝሰማዕክዎ እውን ከም ተሰወአት እየ ሰሚዐ። ቀዳመይቲ መዛምትኻ ኣዚኻ ከም ዝጓሃኻን ብመስዋእታ እውን ሓንቲ ዝገጠምካላ ግጥሚ ኣላ ሰሚዐ እሞ እስከ ኣጠቓልል ኣቢልካ ፊሽ ብዛዕባ ቀዳመይቲ መዛምትኻ ኩሉ ነገር እስከ ዕለኒ። ፍርተ፣ እቲ ቅድሚ ናብ ምእታወይሲ እንታይ መእተዊ ምገበርኩልኪ፣ ሓንቲ ግጥሚ ኣላ ኣብ ሜዳ ከለኹ ዝገጠምኩዋ ማለት እዩ። ንደርፊ ኢልና ሽዑ ኣብቲ ግዜ እቲ ኣናውንሰር ትገብር ባዕልኻ፣ ደራፋይ ትኸውን ገለ፣ ድሓር ምስ ኣተኸኒ ከኣትዎ ክፍትን እየ። ኣብኣ እንታይ ትብል? ቁመት መልክዕ ኣብ ዝምድና የብሉን ዋጋ፣ ዓይና ጨጉሪ ርእሳ ኣይወርድን ዕዳጋ እያ ትብል እታ ደርፊ። ኣብ ዘላቶ ጽቡቕ ትሃሎ ሓሊማ ትበሃል ተጋዳሊት ኣላ። ሕጂ እሳ እያ ዘክርኒ፣ ፍሸይ ትዝክራ ዶ እዚኣ ገለ ገለ ኢላትኒ። ቁመት ጎረሮ ዜሮ እዩ። ከይትሓስብዮ። ቁመት መልክዕ ኣብ ዝምድና የብሉን ዋጋ፣ ዓይና ጨጉሪ ርእሳ ኣይወርድን ዕዳጋ። እዚኣሲ ቁመት መልክዕ ኣብ ዝምድና የብሉን ዋጋ። ኣብዚ ኣነ ሕጂ ንፍሩትና ክሪኣ ከለኹ ዓይና፣ ስና፣ ቁመታ፣ ቅርጻ ገለ መለ ኢልካ ኢኻ ትመርጽ። ኣብ ሜዳ ግን እሱ ኣይኮነን እቲ መምረጺ። ሕጂ ንዓይ እያ ትውክል ዘላ እዛ ደርፊ እዚኣ። ኣብ ሜዳ ትዋጋእ እያ፣ ኣብ ማእቶት ሓያል እያ፣ ብጾታ ዘለዋ መረዳእታ ከምዚ እዩ። ገጻ ኸ ዋላ ህበይ ይምሰል ዋላ ጊሐ ትምሰል፣ ንዓኻ ዘገድሰካ እቲ ፖለቲካዊ ዕቤታት ናታ እዩ፣ እቲ ወታደራዊ ብቕዓታት ናታ እያ። ትዋጋእ ክትክእል ኣለዋ። ኣንታ እዛ ሰበይትኻ እዛ ትፈርሕ እንድያ፣ እዛ መዛምትኻ ደኣ ከምዚ እንድያ ክብሉኻ ኣይትደልን ኢኻ። ሕጂ እቲ መለክዒ መምዘኒ ረእዮ፣ ዲስፕሊን ዘእተዎ ህዝባዊ ግንባር እዩ እዚ። ብኸምኡ ደመርጽ ሰብ ነይሩ ተይልክኒ፣ ጀነራሊ እቲ ዝበዝሐ ከምኡ ክኸውን ይኽእል እዩ እዩ ዝብል ናተይ ገምጋም። ምናልባት ገለ ገለ ጽቡቓት ከኣ ስለ ዝነበራ ተመርዕየን ተዛሚደን ከይደን ማለት እዩ። ከም ዝኾነ ሰብ ከኣ ተመርዕየ ዘይኮንኩስ ተዛሚደ። እሳ ሓሊማ እድሪስ እያ ትበሃል። ሓሊማ እድሪስ ዘይኮነ ጓል ዝላም ከኣ እሳ ጓ። ኲናት ድግድግታ እዩ። እዚ ናይ ባጽዕ 1990 ዝተገበረሉ ማለት እዩ። ሌላና ኣብ ኣሃዱና መጽያ ካብ ገልጠምዲ ገለ ዝበሃል ጀማሂር እያ ነይራ። ምስ መጸት ፈትየያ። ምስ ፈተኹዋ ዓመት ኣብ ዝግበረ ምንቅስቃሳት ሓፈሻዊ ኢኻ ተካይድ። ምጽ ኢልካ ስለ ዝተላለኻ ዝምድና ትምስርት ማለት ኣይኮነን። ክጽናዕ ዝግብኦ ነገራት ኣሎ፣ ግዜ ትህቦ ነገራት ኣሎ። ደሓር ክልቴና ነማእክሎ ትብል፣ ድሕሪኡ ምስ ማእከልካ ኢኻ ይፍቀድ። ድሕሪኡ እንተ ደኣ ዕድል ኣሎ ወይ ከዓ ርግእ ዝበለ ኩነታት ተልዩ ከዓ መርዓ ገለ ፍቀደካ ማለት እዩ። ስለዚ ኣይተመርዓኹን ፍርቴ፣ ከምዚ ምዝማድ ጥራይ ኢና ነርና። መታን ተኣሽሙ ክትኮነልኒ። ኣብ መርዓ ከይበጻሕኩም። ሕጂ እዚኣ ኣይርስዓን እየ። ጻዕዳ ካምቻ ጸሊም ስረ ገይራ እያ ናብቲ ኲናት ኣትያ። ትኣቱ ከላ ፔሬድ መጺዋ። ወይ እዚ ጽግያ ንበሎ መታን ፋሚልያ ክተኣሽሞ። እዛ ማልያ ቅድድ ኣቢለ እንኪለ ሂበያ። ነቲ ተኣሽሞ ሞዴስ ኮይኑ ከገልግላ ማለት እዩ። ምስ ኣተወት ንሳቶም ኣብቲ ሓንቲ ጋንታ እዮም ነይሮም፣ ንሕና ኣብቲ ካሊእ ጋንታ ኢና ነርና፣ ኣብ ካሊእ ጋንታ እየ ነይረ ኣነ። እሶም መጥቃዕቲ ገይሮም ብገለ ቦታ ሓሊፎም፣ ንሕና ከዓ ብሸነኽ፣ እሶም ብየማን ንሕና ብሸነኽ ጸጋም መጺና ክንከይድ ከለና ዝወደቐት ሰብ ርኢ። ሕጂ ለከ ሪኦም ኣለዉ ኩሎም። ንዓይ ከዓ ፈልጡኒ እዮም ከም ጠባይ። ሪኦም ስለ ዘሎ ንኽድ በዚ ዝብለኒ የለን። ሕጂ ወዲ ቀለታ እዩ ዝበሃል። ኖ፣ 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 ኖ። ኣብዚ ብፃይና ወዲቑ ከሎ ከመይ ኢለ ገዲፈ ይኸይድ? ግደፈን ጥራይ። ንዓ እንዶ ግደፍ። ተባኢስና ተሳሒብና ምስ ረኣኽዋ ሰለስተ ጥይት ኣብዚ ኣትዩ። ካምቻኣ፣ ስሪኣ፣ ኣወዳድቓኣ ከይተረፈ። ሽዑ ከምዚ ገይረስ ነቲ ሰለስተ ብኮ ናይቲ ጥይት፣ ምኽንያቱ ረሽራሽ እዩ ሃሪምዋ። ከምዚ ገይረ እትየ የላን ተሰዊኣ። እቲ ካብኡ ዘውፃእክዎ ደም ኣብዚ እየ ደርሶ። ሽዑ ዝነበረ መንፈሰይ ናይ ሰብ ኣይኮነን፣ ናይ ኣራዊት እዩ። ተሰዊኣ ሓሊማ። እቲ ብድሕሪኡ ዘካየድክዎ ውግእ ኣብ ቅድሚ እቶም ዝፈትዎም ዘኽብሮም ሰማእታተይን ኣብ ቅድሚ እቲ ዝፈትዎን ደጸልለን ውድብ ህዝባዊ ግንባር ነብሰይ ክናሳሕ ሕነ ንምፍዳይ ጥራይ እዩ ሽዑ ዘካየድክዎ ውግእ። ካብታ ደቂቕ እቲኣ ነዕልል ኢና። ጭርቀና መወዳእታ የብሉን። ሰለሙን ሕጂ እውን ስውእ እዩ እሱ ከዓ። ሓዳር መን ባዚ ሰይቲ መን ክትሓልፍ፣ ሰይቲ መን ክትተርፍ፣ ዓርኪ መን ሓሊፋ፣ ዓርኪ መን ክትተርፍ፣ ገለ ሕልመይ ክትወፅእ እያ፣ ገለ መለ ገለ ብሎም ነይረ። እሱ ከምኡ ኣይ ክትሪኣ ካብቲ ተገቲታ ክትፀንሓካ እያ ኢሉስ ከም ቃል ኣውፂዋ፣ ገና ከይተበገስና ከለና። ሕጂ እዚ ፍርሒ ሒዝዎም ነታ ጎቦ በይነይ ደይበያ። ነታ ጎቦ ዝፈፀምክዎ ጌጋ ሰማእታትና ሓደ ካብ ሕድሮም ስለ ዝወፃኹ፣ ህዝባዊ ግንባር ከዓ ይቕረ ክብለለይ ዝልምኖ፣ ካብ ዝፍጠር፣ ካብ ኣብ ኲናት ካብ ዝኣቱ ትሒዘ ምሩኽ ቀቲለ ኣይፈልጥን እየ። ሽዑ ግን በዚ ታሕቲ ክመፁ ከለዉ እቶም በይነይ እየ ዘለኹ፣ እቲ ጎቦ ከም ዝብለኪ ዘለኹ። እንታይ ይብሉኻ? ቆልዑ ኣለውኒ፣ ሓዳር ኣለሃኒ፣ ሰበይቲ ኣለሃኒ፣ በጃኻ መሓረኒ ይብለካ። ሓዳረይ በቲንካስ ሓዳርካ ክእከብ ትጽበ። ሕጂ ከም መዛረቢ እንታይ ይገብሩ? ሓዳር መን ክእከብ፣ ሓዳር መን ክብተን ኢሎም። ፈጺሙ ከምኡ ዓይነት ቅትለት የለን። በቃ መወዳእታ ዘይብሉ ግፍዒ ፈጺመ። ዘዝመጸ ሰብ ናብቲ ቦታ እንታይ እዩ ዝብለካ? ጭቁን ዝተማረኸ። መነሶ ኢሎም ጠፍኦም፣ ኣንፈቶም ዝጠፍኦም እንዲዮም ዝመጹኻ። ከምዚ ዝዋጋእካ ገለ ኣይኮነን። ኦኬ። ግን ተመጺኡስ ብረት ሒዙ እዩ መጺእካ ዘሎ። ልክዕ። ክቐትለካ ጥራይ እዩ ዝመጽእ ዘሎ። ኣንፈቱ ስለ ዝጠፍኦ እዩ። መን ኢኻ ምስ በልካዮ ጥራይ ሕጂ ትግርኛ ስለ ዝሰምዕ ጭቁነይ ገለ መለ ዶ ገለ ዶ ገለ ዝብለካ እምበር ንሱ ምስ ናቶም ብጾቱ ምስቶም ናቱ ወገን ክሕወስ እዩ ዝኸይድ ዘሎ። ምክንያቱ እቲ ናይ ባጽዕ ኲናት ምስቲ ጸልማትን ገለን ገለን ፋሕፋሕ ስለ ዝበለ። ኣነ ግን ምሕረት ኣይገበርኩን። ምክንያቱ ሓዳረይ በቲኖሞ፣ ሓዳሮም ክእክቡ ሕጂ ንጎጃም ከይዶም፣ ንወለጋ ከይዶም፣ ንኣዲስ ኣበባ ከይዶም ሓዳሮም ክገብሩ ኢልካስ ከምዚ ምሽ ኣሎ ሪቨንጅ ትገብሮ መገዲ ነይሩ። ተወዲኡ እቲ ኲናት። ባጽዕ እንዳኣተና ከለና ከዓ ንህረም ኣብ ናቫል ቤዝ ማለት እዩ። ድሕሪኡ ሕክምና ምስ ከድኩ፣ ኣብ ሕክምና ምስ ፈልኩ፣ እቲ ገምገም ባሕሪ ትረኣየኒ። ሽዑ ብየማነ ጸጋም ኢልካ ክትርኢ ከለኻ፣ ብየማነ ጸጋም እንታይ ይገብሩ? ሽዑ ተዛመዱ ተጋደልቲ ምስተን ክልተ፣ ምስታ መዛምድቱ ንብላ ዘለና ጓል ንየማንን ከይድ ወይ ንጸጋም ከይዱ ወይ ኣብቲ ተኣሽሙታት እግሮም እንዳበሉ ክኸዱ ከለዉ፣ ብሸነኽ ደቡባዊ ምብራቕ ኣብቲ ገማግም ባሕሪ ኢና ደው ኢልና ነይርና። መጺኣ ቦምብራይ። ሽዑ እታ ግጥሚ ትጸሓፍ፣ ዕሸል ፍቕሪ ዕድሎታ መቓብር፣ ደሓር እየ ዘንብባ ምስ ሓለፈ ማለት እዩ። እንታይ እያ ትብል? ሶሪ ግን ክኽእላ ድየ? ንእሽተይ እስከ በርቲዓትኒ። እወ፣ ናይ ብሓቂ ከቢድካ ከም ዘሎ ኣብ ገጽካ ይርኢ ኣለኹ። ሓመድ ዝሰሓዋ ንእሽቶ መቓብር፣ ሳዕሪ ዘየብቆለት ዓማቑ መዘክር፣ ዝኽሪ ፍቕረይ ዝደበየት ገሓር፣ እስኪ፣ እስኪ ንኹሉን ንዘለኣለምን ብኽብሪ ትንበር። ሓሊማ ብደቀቕቲ ኮረት ተጨሪሓ ዝተሸጎጠት፣ ንመልክዕ መቓብራ ብቸሜንቶ ዘይለበጠት፣ እታ ዝተኸደነታ ክዳን ተኸዲና ጅግና፣ ሓመድ ጅግና ዝለበሰት፣ ሕጂ ኸኣ ልበይን ባህገይን እናሃወጸት። ክኽእሎ ኣይክእልን እየ በይንኻ ምዃን። ትማሊ እኮ ነይርና ኢና ብሓደ ኣብ ከምዚ እዋን። ሕልምና ብውላድ ክልቴና ክንማሙቕ፣ ብርሃን ምንባርና ከኣ ብውላድና ክደምቕ። እሞ ዘፍቀረ ዕድሎቱ እንተኾይኑ ሞት፣ ሕጂ ኣነ ንመን ኢለ እየ ክበቃ ህይወት? ምህላው መሪር እዩ ንሳ ዘይብሉ። በጃኹም ፍቕርና ትፈልጡ እስኪ ሓሊማ ጓል ዝላም በሉ። ኣብ ቦታ ሞት ዘሎ ፍቕሪ ይኮነሉን እዩ። ዋላ ከፍቅር እንተፈተነ መወዳእትኡ ሓዘን እዩ። ተፈጥሮ ድዩ ኣመና ጨካን ኮይኑ ዶስ ጽሑፍ ታኢብኡ ተሰኪሙ? እቲ ኲናት ተወዲኡ ዝመረጾ ጅግና ምስ መንጠለ፣ ኣብ ጽምው ጸልማት በይነይ ተንጠልጢለ። ምስ ዘየለ ህላዌኣ ብዝኽራ ጥራይ ቀጺለ፣ ትማሊ ሓጎስ ሎሚ ሓዘን ንኹሉ ተቐቢለ። ከም ቃሕታይ ዝዓንደርኩሉ እዋን ናፊቐዮ፣ ሓንቂቐ ዝሓለፍክዎ ገድሊ ጸሊኤዮ፣ ድሕሪ መስዋእታ ህላወይ ፈንፊነዮ። ከየፍቀርካ ምግዳል ከኣ ሕጂ ብሂገዮ። እዚኣ ነይራ እታ ዕሸል ፍቕሪ ዕድሎታ መቓብር ትብል። ናይ ብሓቂ በቃ ከምዚ ናይ መስዋእቲ ኮይኑ ይትንክፈካ ውሽጥኻ ኣዝዩ። እቲ ግጥሚ ግን ስጥመቱን ኩሉ ነገር ምስዚ ክትዕልል ዝጸናሕካ ኣዝዩ በቃ ከምኡ እዩ። ኣብ ገድሊ ትኸይድ ንመስዋእቲ ኢኻ ትጎይ፣ ከምቲ ዓንተይ ዝበልክዎ ናብ ቦታ መስዋእቲ ስለ ዝኸድካ ምስኡ ከዓ ብዙሕ ፍጻሜታት ትርኢ፣ ብዙሕ ሓጎስ ትርኢ፣ ብዙሕ ሰሓቕ ትርኢ ማለት እዩ። ሓደ ካብኡ ሞት ስለ ዝኾነ ቦትኡ ይፍሽ። ናይ ብሓቂ ከቢድ እዩ። ሶሪ በቃ ናይ ገድሊ ህይወት ብኡ እንዳበልኩ እየ ክመፅእ ፊሽ። ስምዒታትካ ከም ዝሪኦ ዘለኹ ኣዝዩ ይትንክፈካ ኣሎ ክመስለኒ፣ ግን ስምዒትና ተቋፃፂርና ናይ ገድሊ ህይወት ጌና ቀፃሊ እዩ ዘሎ። ብዙሕ ስለ ዕላል ዝሰማዕኩልካ ኣብዚ ሕቶይ ከዓ ብዙሕ ናይ ጅግንነት ፍፃሜታት ስለ ዝረኣኹ ናብኡ ክኸይድ እየ። እስከ ከም መዛነ ይኾንና ናብ ስነ ጥበባዊ ስራሓት ናይ ገድሊ ክኣቱ እየ ፊሽ። ኣብ ስነ ጥበባዊ ስራሓት ናይ ገድሊ ብደረጃ ቦጦሎኒ፣ ሓይሊ፣ ክፍለ ሰራዊት፣ ብርጌዳት ገለ ስነ ጥበባዊ ስራሓት ይካየድ ነይሩ እዩ። ፊሽ እስከ መጀመርያ ቅድሚ ናብቲ ዘሎ እስኻ ትሰርሖ ነበርካ ስራሓት ምእታወይ ኣበየናይ ዓውድታት ናይ ስነ ጥበብ ትነጥፍ ነርካ ኣብ ሽዑ ግዜ? ፍርቴ፣ ኩሉ ሰብ ክገብር እየ እዩ ዝብል ትሕልኑ። ሕጂ እቲ ክገብር እየ ምባል ከዓ ከምዚ ክብለክ ዝፀናሕኩ ሻድሻይ ክፍሊ ተማሪ፣ ሻምናይ ክፍሊ ተማሪ፣ 10ይ እሞ 10 ገለገለ ይግደፍ እዩ። ዩኒቨርሲቲ። ብስርዓት እዩ እንታይ ወሃቦ እዚ ግጠሞ ተባሂሉ። ኣነ ክእለት ግጠሞ ትምህርቲ ኣለካ እንዶ። እዚ ኣብቲ ኣሎ፣ ዋላ ኣብ ሓይሊ ድዩ ኣብ ቦጦሎኒ ድዩ ገለመለ ዘሎ ከምኡታት እዩ ዝግበር። ሕጂ ምትእኽኻብ ናህና እንታይ እዩ? ካብ ሓዊ እዩ ዝብገስ። ምሻሎ እዚ መጎጎ ክትስንክት ኢልካ፣ እዚ ባ ቅጫ ክትስንክት ኢልካ ምስ ከድካ ኣብቲ ኣሽሙ ኣብኡ ደርፍታት ትደርፍ፣ መስሓቅ ክኸውን ኢልካ ከዓ እክብ ኢልካ ብፀልማት ውፅእ ኢልካ ኣብዚ እቲ ምኽሪ እቲ ምኽሪ ኣቢልካ ከምዚ ኢምፕሮቫይዜሽን ድራማ ንብሎ ሕጂ ብዚ ውፅእ ኢልካ ከምኡታት ትገብር። ሕጂ ብኸምኡ እዩ ዝምዕብል። ከምኡ እንዳበለ ድሓር ብርኡይነቱ እንታይ እንዳኾነ ከይዱ ኣብ ሓይልታት ንምንታይ እቲ ባህሊ ዘይተኣታቶ ተባሂሉ ብጋንታ ይግበርን እዩ፣ ብሓይሊ፣ ብቦጦሎኒ፣ ብብርጌድ ከምኡ እንዳበለ ቀፂሉ ማለት እዩ። እዘን ሰለስተ ስቴፕስ እየን። ድሕሪኡ ካብ ብርጌድ ምስ ሓለፍካ ናብ ማእከላይ ውድብ ዶ ባህሊ ውድብ ዶ ገለ ዝበሃሉ ኢኻ ትፈልጥ፣ ነዞም ዝብለክ ዘለኹ። ሕጂ ኣብ ሓይሊ ግን ነቲ ኩሉ ፍጻሜታት፣ ነቲ ትሪኦ ብዓይንኻ ኣብ ኲናት ዘጋጥም ነገራት ወይ ዝቀየር ፖለቲካዊ ሃዋህው፣ ንተጋድሎ ሓርነት ድዩ ደርጊ ድዩ ዝምጸእ፣ ወይ ከዓ ግስጋሰን ምዕባለን ናይ ህዝባዊ ግንባር ንዑታት እናተረኽካ ብዛንታታት ድዩ ብግጥምታት ድዩ ብዜማታት ድዩ ብድራማታት ድዩ እናገበርካ ይስራሕ። ምክንያቱ ሕጂ እቲ ሓይሊ እንታይ እያ ተንብብ ዘላ? ውዑይ ነገር፣ ፋስት ፉድ፣ ውዑይ ኣብቲ ኲናት ዘጋጠመ ነገር፣ ሽዑ ዝነበረ ዓወታት፣ ሽዑ ገለገለ ዝነበረ፣ ሽዑ ዘጋጠመ መስዋእቲ ብኡ ትዕለሉ፣ ብፅሑፍ ብግጥሚ ገይሩ ይንበብ። ድራማታት ተባሂሉ ከዓ ዓደ ስሩዝ ገለመለ ገለገለታት ከምዚ እቶም ንሕና ንምገቦም ዝነበርና ሩዝ እኮ ብዙሕ ክንዲ ዓደስ ቦጅቦጅ ገለመለ ነንሕድሕዶም ተባእሶም፣ ኣነ ንተጋዳላይ ሕቁ፣ ኣነ ዓንዲ ሕቁ ዶ ገለ ኢልካ ግጥምታት ትሰርሕ። ከምዚ ክብለክ ዝፀናሕኩ ከዓ ካብ ደርፍታት ተሰራሪእካ ከዓ ካብዚ ትሰምዖ ዝነበርካ ደርፍታት ኣብቲ መንእሰይ ከለኻ ካብኡታት ደርፍታት ጌርካ ዜማታት ትስራሕ ነይሩ። ሕጂ እታ ናይ መጀመርታ ግጥመይ ክነግረኪ። እታ ናይ መጀመርታ ግጥመይ ናይ ቀጠፍቲ በዓቲ ትብል እያ። ሕጂ ይዝክራኒ ግን ገለ ክፋላ፣ ምክንያቱ ኣብ ደርፊ ኢና ኣቲና፣ ባዕለይ ከዓ ደሪፈ። ናይ ቀጠፍቲ በዓቲ ውቅብቲ ስልምቲ ወርቃዊት ጭርሖታት ሓፋሽ መታለሊት። እዚኣ እንታይ እያ? እታ ኢሰፓ ትበሃል ናይ ደርጊ ዝነበረት ናይ ቀጠፍቲ በዓቲ እያ። ከምዚ ኬቭ ኦፍ ናይ እዞም ጋምብለርስ ማለት እዩ። እንታይ እያ እታ ትርጉማ እንድሕር ኢልክኒ፣ እዞም ሰባት እዚኣቶም ኣብ በዓቲ ናይ ሓሶትን ናይ ምድንጋርን ኮፍ ኢሎም ኣስማት እናቐያየሩ ጥራይ እዮም ከደናግሩ ንህዝቢ ኢትዮጵያ ዝፍትኑ። ሽዑ እታ ዜማ ቁሩብ ተኣሳስሮ ክትኮነኪ ትጎረሮ ግምት ኣትዮ ዜረ እዩ። ናይ ቀጠፍቲ በዓቲ ውቅብቲ ስልምቲ ወርቃዊት ጭርሖታት ሓፋሽ መታለሊት። እዚ ክብለኪ ከለኹ ግን ከምዚ ሕጂ ዝበልናዮ ቁመት መልክዕ ኣብ ዝምድና የብሉን ዋጋ፣ ዓይና ጨጉሪ ርእሳ ኣይወርድን ዕዳጋ፣ ካሊእ እዚ ነዊሕ መናድቆም ኣሻኹ ተሓፂሮም ግድግዳውን ኣኹራ ብማይ ተኸቢቦም ይዋእዮም እሱራት ሃገረይ ምባል ገበኖም። እዚ እዩ ቦትኦም። ኤክስፖ፣ ማርያም ግቢ፣ ቃኘው መቕተሊ ህይወቶም ገለመለ እናበልካ ኣብ ውሽጢ ገሃነብ ዝኣተወ እሱር ሰኣን ዋሕዳ ኣየር ክንደይ ከይጭድር ገለ ኢልካ ዜማታት ተውፅእ። ኣናውንሰር ነይረ። ዜማ ውፅእ፣ ግጥሚ የውፅእ፣ ድራማ ፅሕፍ፣ ኩሉ እቲ ንጥፈታት ክካየድ ዝግብኦ። ክገርመኪ ሮሜን ጁልየትን ዝብል ናይ ሼክስፒር ስራሕ ኣብ ሜዳ ሰሪሕናዮ። ንተኣምር ክኾነኪ ሮሜ ይመውት እዩ። ሮሜ ንኣባሎራ ተኣሽሙ ምስ ለኣኾ ኣብታ ሰዓት እቲኣ ከዓ ጁልየት ስለ ዘይመፀት ደንጉያቶ ነታ መድሃኒት ወሲዱ ህይወቱ እዩ ዘሕልፍ። ንሳ ከም ዝሞተት ኮይና እያ ኣብ መቃብር ትኣቱ። ደሓር ኣባሎራ ኣውፅኡ ናበይ የምፃ ንዖም ከራኽቦም ኢሉ እዩ። ኣብ መንጎ ጁልየትን ናይ ሮሜ፣ ናይ ጁልየት ኣቦኣ ካፔለ እዩ ዝበሃል፣ ናይ ሮሜ ከዓ ሞንታግ እዩ ዝበሃል። ኣብ ክልቲኦም ዝፀንሐ ዓመታት ዝገበረ ፅልኢ ናይ መሳፍንቲ ኣብኡ እዮም ዝዕረቑ፣ ኣብ ደም ክልተ ደቆም ማለት እዩ። ሕጂ ንሕና ንዑ ይኮንና ንሓስብ ዘለና። ናይ ሼክስፒር ስራሕ ዕብየት ስለ ዘለዎ ኣይኮነን። ካብኡ ዝዓቢ ብቐረባ ምሳና ምትእሳር ዝነበሮ ፀሓፋይ መን እዩ እንተሕርድ ግን ራሻዊ ፀሓፋይ ማክሲም ጎርኪ። ኣደ ከዳዕ ፅሒፉ ዶ፣ ኮኖቫሎቭ ፅሒፉ ዶ፣ ገለ ማክሲም ጎርኪ እቲ ዝዓበየ ፀሓፋይ እዩ። ካብኡ እቶም መፅሓፍቲ ኣሎ፣ ኮኖቫሎቭ ኣሎ፣ በዓል ኣረጊት ኢዘርጊል ኣሎ፣ በዓል ገለገለ መዓት መፅሓፍቲ እዩ ፅሒፉ። ሕጂ ህቡብ መፅሓፍቲ እዩ ነይሩ ናባና፣ ኣብ ሜዳ ተተርጒሙ እዩ ዝመፅእ ነይሩ። ሕጂ እዚ እውን ይስራሕ ነይሩ። ነዚ ሓሊፍካ ሕጂ ግድን ትግረ ከተእቱ ኣለካ፣ ግድን ኩናማ ከተእቱ ኣለካ፣ ግድን ገለ ከተእቱ ኣለካ ተባሂሉ እዩ ዝንገር። ካብተን ሕጂ ግጥምታት መካይኖም ሃርሶው እግል ምብዳይ ኤሪትራ ኣግዋራቶም ላከው ሰሓቕ ወለትልህያ ዓንደል ሄገያሆም ኣስማዕ ሸዓብ ኤሪትራ ቀይሕ ኮኮብ ቤለው ለዴሾም ኣምሓራ። እዚ ግጥሚ ትግርኛ እዩ ዝግጠም። ደሓር ናብ መን ንኸይድ? ትግረ ንዓ መካይኖ እንታይ ከምዚ ሃባ ከምዚ ኣላጋጊብካ ግጥሚ ኸውን። ዓረብ ከምኡ ሰማይ ነብሳ ምሓራ ትብለጽ የማነ ካብተን ኣዝያ ንፍዕቲ ሕጂ ንበዓል ሃብቶም የማነ፣ ንተወልደ የማነ፣ ንኣባዲት እዚኣተን ኣሕዋት እዮም። እቲ ስድራ እዚ ናይ ስነ ጥበብ ስድራ እዩ። እሳ እያ ትደርፎ ነይራ። ያምረቱ ዘመን ኣልዓሻ ትብል። ያምረቱ ዘመን ኣልዓሻ ፊ ኣዳኽለ ፊ ዘለም ማሕሩማ ሚነ ልሓያ ወሊክራ ኩንቲ መዝሉማ ያ ሙጣሂዳ ገለ ናይ 8 መጋቢት እዩ። 80 መሰል መጀዲዳ ገለ ዝብል እዚ ዓረብ እዩ ተደሪፉ። ኣብ 1940 ዓመተ ምህረት ላንድ ሮቨር ኣብ ባረንቱ ኣትያ ናብ ኩናማ ማለት እዩ። ሽዑ እንታይ ደሪፎምላ? ለግዴድ የጉማዳ ኣንድሮበል ኩታቤ ኣዳዶማ ዓድና ማዕቢላ ላንድ ሮቨር ትበሃል መኪና ከዓ ኣትያ። የብልካን ግጥሚ፣ ወታደራዊ ግጥሚ ክትገጥም ኣይትኽእልና፣ ናይቲ ገድሊ ክትገጥም ኣይትኽእልና። ግን ነቶም ኩናማ ክትውክሎም ኢልካ ክትሓስብ ከለኻ ዝሳተቱ ሽዓ ድሓር እንታይ ትመፅእ? ሓንቲ ጌጋ ትሰርሕዋ ነይራ። የለን ኣብ ኩናማስ የለን ከምኡ ዓይነት ቋንቋ። እንታይ እያ ትብሎ ደ? እንታይ ትብል ናይ ኩናማ? ለግዴደ ጉማዳ ኣንድሮበል ኩታቤ ኣዳዶማ እያ ትብል። ለግዴደ ጉማዳ ኣንድሮበል ኩታቤ ኣዳዶማ ዴዳ ኣኞኞ ሰኪዳ እዮም ዝብሎ። እቲ ህርመት ኣሎ፣ እቲ ካሊእ ሙቐት ገለ ኣሎ። ብፍሉጥ ደርፊ ግን እንታይ እያ ትመፅያ ሽዑ? ለውየ ለውልየ ኩናማ ሊሾማ ለውየ እስካዕ ሕጂ ትድረፍ እያ። ሌለ ኩናማ ሌለ ኩናማ ገለ ተባሂላ ወይ ከዓ እዛ በሎ በሎ ናየ ከሪባ ዱማ ማራነታ ኢሎማ ከሪበሉ ሻይ ክሳብ ቁፅሮም ከይተረፈ ኣዲ ለማ ባሓር ገለ መለ ትብል ናይ ኩናማ ቋንቋ ትፈልጥ ከም ዝብለክ ዝፀናሕኩ ሕጂ ብምሉኡ ኢና ንገብር። እዚ ያምረቱ ዘመን ዝብሎ ለግዴዴ ጉማዳ ንብሎ ዘለና ብመንሽሙ ዝተደረፈት ክጓዓዝ ዘይሕለል እዚኣ ከዓ እዛ ግጥሚ እዚኣ እታ ዜማ ናተይ እያ። መን ትደርፋ ግን ትብለፅ የማነ እዛ ሓፍቱና ሃብቶም ዝበልኩ ክጓዓዝ ዘይሕለል ዘይብሉ መዘና ቀይሕ ፈረስ ሰውራ ሓበን ናይ ህዝብና። ኩሉ እቲ ትሰርሖ ብቐጥታ ምስቲ ሰውራ ምትእስሳር ዘለዎ ዕብየት ናይቲ ውድብ ዝገልፅ ወይ ከዓ ብካሊእ ውድባት ወይ ከዓ ብፀላኢ ንዘጋጥመካ ፀገማት ንዕኡ ዝምልከት ደርፍታት እናደረፍካ ኢኻ ትኸይድ። ሓደ ካብቲ ኣብቲ ቦጦሎኒ ዝስራሕ ዝነበረ ኣብቲ ሓይልና እዚ ከም ዝኽብለክ ዝፀናሕኩ እዩ። ሰማይ ተትዛረብ ዝደርበየቶ፣ ባሕሪ ተትዛረብ ዘሳገረቶ፣ ኣስመራ እውን ትዛረብ ናይ ማኒፌስቶ። ዝኩሉ ፈኸራ፣ ዝኩሉ ጃህራ፣ ዝኩሉ መን ይደርፎ እዚ? ሰውራ ናይ ሓፋሽ ተፈንጨልቲ ዘይዓጅቦም፣ መርዞም ጋዛት ናፓል ቢኤም ዘይዓግቶም፣ ብሕሱር ኪዳን ናይ ረብሓ ኮራኩር፣ ብንጢሱ ዝጠርዓሞም ብዘስተንክር፣ ንጹር ሽቶና ሓንቲ እያ መትከልና፣ መጻኢት ኤሪትራ በሰሪት። ትጎረሮ የለን ሕጂ። እዚ ግን ይድረፍ ነይሩ። እንታይ ዕላምኡ እንታይ ኢልክኒ? ሙቐት እዩ፣ ሓይሊ እዩ፣ መንፈስ እዩ። ብቐረባ ተንብቦ ነገራት ኣለካ። ሽዑ እዚ ተጋግየ ኢልካ ትፈርሖ ነገር የብልካን። ብንጽህና ኢኻ ትሰርሖ ዘለኻ፣ ብንጽህና ኢኻ ትኸዶ ዘለኻ። ኣብ ነፍሲ ወከፍ ባህሊ ከዓ ውድድር ይካየድ። ኣነ ብክልቲኡ ይወዳደር ነይረ። ብባህሊ፣ ባህልና ናህና እንድሕር ሓይልና ተሳዒራ ከይተደረፉ ከይተመሳሕኩ እየን። ኣካዳሚ ተምሃሮ ዝነበሩ ከዓ ናተይ፣ ብፍላይ ኣነ ዳይሬክተር ቤት ትምህርቲ ዝነበርኩሉ፣ ኣብቲ ናይ ሓይሊ ናይ ቦጦሎኒ ዝነበርኩሉ ከዓ ሓደ ተምሃራይ ብፍላይ እንድሕር ተሪፉ ኣብዚኣ እቲኣ ትበፅሓኒ። ሕጂ እንታይ እየ ክብል ደልየ ኣብቲ መጨረሻ፣ ኣነ ንሃገረይ ከምዚ ዝብለክ ዘሎ፣ እታ ፎርማሲ ልክዕ እዛ ሓወልቲ ናይ ኣሜሪካ ዘላ እዛ ከምዚኣ ገይራ ትገብራሲ ኣብ መንፈሰይ ትመፅእ። ኣነ ንሃገረይ ኣርማይ ከም ብልብል፣ እታ ድርሰት ናይ ሚካኤል በርሀ እያ። ሚካኤል በርሀ ሽዑ ፅሒፍዋ፣ ለይቲ ወሲደያ፣ ቀትሪ ከዓ ኣብ ስቱድዮ ኣቕሪበያ። እዚኣ እስከ ግጠማ ኢለ ከይደ። ምክንያቱ ከም ዝብለክ ዘለኹ ትግረ ሓሙሽተ፣ ኩናማ ሓንቲ ወይ ክልተ፣ ሕዳርብ ከዓ። ካብ ኩሉ ዝፈትዋ ሕጂ ትግረ ዝፈትዋ ውሁብ ዝነበረ ደርፍታት እየ ዝብል። ይባ ሓሳብ ሃቡካ፣ ይባ ሓሳብ ሃቡካ ይትሃበኒ ግልሻይ፣ ኣና ግሉ ጸብር ንሱ ብዕት ግልታት ዓንሰባ ማይ፣ እታ ዓንሰባ ማይ ዘሪ መእሰሪታ እያ። ንኩሉ ሒዛ ኣቦይሲ ንዝኣረገ ይትሃበኒ፣ ጽባሕ ንግሆ ንዓይ ገዲፉስ ካልእ ታሽም ክገብር እዩ ገለ እያ ትብል እታ ደርፊ። ሕጂ ብውህብቲ እያ እታ ደርፊ። ኣብቲ ሰራዊት ግን ከምዚ ምሽ ኣሎ ሙቐት፣ ቁርር ኢልካ ጸኒሕካ ምሽ ገለ ክሊማ ቀይር ምስ በለስ ነብስኻ ፉሕፉሕ ዝብል እሞ ሕጉስ ትብል። ሕጂ ብኸምዚ እዩ ዝስራሕ ነይሩ። ጃዝ ንሰርሕ ነይርና። ጃዝ ነይሩ። ብምንታይ ማለት? ገመል ወይ ከዓ ዝብኢ እንድሕር ሞይቱ፣ ሕጂ ዝብኢ ውይ ዝብል እቲ ቆርበቱ ኸ ከምኡ ዶ ኸውን ምንቃው ምስ ኦክታቭ ምምፃእ። ሕጂ ዘይተማሃዘስ ነገር የለን። ጃዝ፣ ክራር፣ ማይክሮፎን ከይተረፈ ብባተሪ ብገለገለ ሰሪዕካ። ሕጂ ናይ ፖሊስ ሓላፊ ኣሎ ባጼን ዝበሎ ሽዑ ወኪል ናይ መን ኢኻ ትብሎ ነይሩ። ነይረን ናተይ ኣናውንስ ዝገብረን ዝነበርኩ፣ ዝገጥመን ዝነበርኩ፣ ምናልባት ዘክራ ተልክኒ እውን ካብ ማህደር ስዉእ ትብል ናይቶም ናይ ኩናት ሕድሕድ ዝተሰውኡ ንሶም ከም ሰነድ ኣምፅእዋ ኣሎ። ገለ ከምኡታት እንዳገበርካ ሕጂ ውዕውዕ ፍቱው ኢኻ። ብፍላይ ብኣካዳሚ፣ እቲ ኣካዳሚ ድሓር ክዕለካ ስለ ዝበልክኒ ድሓን ኣብኡ ኣቱ። ግን በዚ ከምዚ ዝብለክ ዘለኹ ሓይሊ ምስ ሓይሊ ክትወዳደር ከላ ብኩዕሾ፣ ኩዕሾ ከይተረፈ። ስፖርት። ድሓርሲ ኩዕሾ ስታይ ይብለካ። ማይጨው ኢኻ ትበልዕ። ማይጨው። ማይጨው፣ ማይጨው ብላዕ ብልካ ስታ ብልካ። ኣታ በጃኹም ኣይተብዝሑ ብላ። እታ ግደፈና በጃኻ ኢለካ ናይ ደርሆን ዝግን ንበልዕ ኣለና ኢና ከይከብደኩም ገለ ምሽ ኣለ። ግን ማይጨውስ እንታይ እዩ? ምስ ከድካ ፋሕ እዩ ዝብልና። ሕጂ እንታይ ይብሉ ክዋዘዩ ከለዉ እቶም ተጋደልቲ? መርሓባ ተሎ እቲ ማይጨው ኣይተብዝሑ መታንሲ ክትጎይ ማተ ገለ እዩ ዝብለካ። ኣታ ግደፈና እንዶ ደርሆ ዶ ኣይ ማይጨው እንዲ ገለ መለ ኢኻ ትብል። ሕጂ እዚ ሙቐት እዚ ዝፈጠሮ ነቲ ገድሊ ካሊእ ጽባቐን ካሊእ ኩርናዕን ሂብዎ። ብዓብዩ ነቲ ህዝባዊ ግንባር ዝበሃል ውድብ ካሊእ ስእሊ ኣብ ህዝቢ ከም ዝሓድር ዘይኮነስ ካሊእ ስእሊ ኣብ ደረጃታት ናይተን ኣብ ኣፍሪቃ ኣለዋ ዝበሃላ፣ ንኣብነት ናይ ናሚብያ ምንቅስቃስ ኣሎ፣ ናይ ምዕራብ ሰሃራ ምንቅስቃስ ነይሩ፣ ናይ ዚምባብወ ምንቅስቃስ ነይሩ፣ ናይ ኦማን ናይዞም በዓል እዞም በዓስዶ ገለመለ ዝበሃል ሰልፍታት ነይሩ። ናይ ኣካይድኦም መገዲ ህዝባዊ ግንባር ናይ ኩሉ ቅድታት መገዲ እዩ። ሕጂ እቲ ኩሉ ብቕዓታት፣ እቲ ኩሉ ፍልስፍናዊ ኣተሓሳስባታት፣ እቲ ኩሉ ኣይዲዮሎጂታት ዝሓዘ ውድብ ምስ ኩሉ ብቕዓቱ ምስ ኩሉ ሓይሉ እሞ ኸዓ ኣብ ዘካየዶ መጥቃዕትታት ብዓወት ዝዛዝም ኣነ ኢሉ ዘይተዛረበስ ንክዛረብ። ናይ ብሓቂ። ካልኣይቲ እዛ ናይ ሮሜን ጁልየትን ናይ ሼክስፒየር ክንሰርሕ ከለና ኣብ ድፋዕ ክሰርሕዮ ዘለኹ ሰብ እየ። ሮሜዮ ምስ ሞተ፣ ጁልየት ምስ ሞተት ንዓኣ ኣብ ውሽጢ ከተእትዋ ኣለካ። ብደገ ከዓ ትወፅእ ኣለዋ። ምክንያቱ ትቐብሮም ኢኻ ደለኻ። ጉድጓድ ተሰሪሑ፣ ካናለ ተገይሩሉ፣ በቲ ካናለ ከም ዝወፁ ተገይሮም። ክንቀብሮም ከለና ርእዩ ኣለዉ። ስእልካ ኢኻ ትቕበር። ምስ ተቐበረት ቁሩብ ፅንሕ ኢሎም እንታይ ይገብሩ? ክፍት ተብልዋ። ንእሽተይ ከምዚ መኸልከሊ፣ ሕጂ እኳ በዚ ኣድሓነት ትጥቀማላ ኣለዋ። ምሽ እዛ ናይ መጎጎላ መኸልከሊ ዘይልካ ንዓ ሓፍ ተብላ፣ ውፅእ ኢልካ በቲ ካናለ ገይሮም። ሕጂ ብኡ ነይሩ መዛምቱ፣ እታ ተዋሳኣይሲ መዛምቱ እያ። እቲ ናይ ድፋዕ እዩ። ብድድ ኢሉ ትስኡ፣ ሰበይተይ ቀቢርኩማ። ኣታ ወዲ ስቕ በል። ሕጂ እቲ ስምዒት እየ ዝነግረኪ ዘለዋ። በቲ ወፂኣ ንዓ በጃኹም በቲ ጥወይዎ ኢልና፣ በቲ ወፂኡ ኢሉ ምስ ረኸብካ፣ በየን ወጠኪ? ትግረይ። በየን ወጢኪ? በየን ወጢካ? ሰብ እቲ ተቐቢራ ጥራይ ስምዒት እያ። ትብል ዘሎ። እዋ፣ ሕጂ እቲ ስራሕ ግን ዘለዎ ብልጫታት፣ ዘለዎ ሓይሊ መወዳእታ የብሉ። ምክንያቱ ብነፃ ኢኻ ትሰርሖ። ፈጠራውነት ገለ መፀካ እዩ ብልሓት። ክራር ኣለሃና፣ ጊታር ዝስራሕ ከምዚ ኣሎ፣ ብታእሽሙ ጌርካ፣ በዚ ቆርበት ናይ ታእሽሙታት እንዳገበርካ ዝግበር ኣሎ። ሕጂ እቲ ባህላዊ ንጥፈታት ኣዝዩ ድሙቕ ነይሩ። እዘን ካብዚ ዝብለኪ ዘለኹ፣ ኣደታ ጅግና፣ ግዜን ገድልን፣ ዓደስን ጅግናን፣ ሕነ ቀራናት፣ ወርቃዊት ግምጃ፣ ኣደ ከዳዕ፣ ሮሜን ጁልየትን ካብተን ኣብ ሜዳ በብእዋኑ ዝሰራሕናየን ማለት እዩ። ብሙሉእ እዚ ዓንቶይ ክንዶ ፅራሕና ምስ ትምረቱ እቲ መቐረት ኣለዎ ክንዶ ፅራሕና እውን ሓደ ክፋል ናቱ እዩ እዚ። ሕጂ ግን ቅድሚ ናብኡ ምእታወይ፣ ምሳኻ መሳርሕትኻ ስነ ጥበበኛታት ምስክርነት ንኽህቡ ሓቲትናዮም ነርና። ከመይ ይመስል እቲ ርእይቶ? እንታይ ርእይቶ ሂቦም ኣለዉ? ንስማዓዮ እሞ ሰሚዕና ንምለስ፣ ሕቶም ከዓ ትምልሰሎም። ኦኬ። ንኺድ። እዎ፣ እንታይ እዩ ሕጂ፣ ፍሳየ ወርቅነህ እንድሕር ከም ሰብ ኣምፂኻዮ እሞ ኸዓ ኣነ ካብ ነዊሕ እዋን ስለ ንፋለጥ ከም ኖርማል ሰብ ገይራ ይርእዮን እየ ማለት ሲ። ሓደ ምትእስሳር ኣለና ናይ ኣሃዱ ዝተፈላለዩ ሽግራት ብሓደ ኮይንና ሓሊፍና ኢና። ፍሳሄ ከም ተጋዳላይ ቆራፅ ከም ኩሉ ተጋዳላይ ማለት እዩ። ሕልፍ ዝበለ ባህርያት ከዓ ኣይሳኖን እዩ። ካልእ ኣነ እንታይ ከዘክሮም ደለኹ፣ ኤደን ጓል ፍሳሄ ትበሃል ቆልዓ ነይራትና። እዛ ቆልዓ እዚኣ ንሱ ካብቲ ድፋዕ ንእሽተይ እያ ተባሂሉ ተመሊሳ ንድሕሪት ካብ ድፋዕ ምስ ተመልሰት ንድሕሪት ናይ መኪና ሓደጋ ኣጋጢምዋ ትሰውያ እዛ ቆልዓ እዚኣ። ምናልባት ታሪክ ህይወታ ንሱ ፅቡቅ ገይሩ ፈልጦ እዩ፣ ይዕለል ነይሩ። ሕጂ እውን ብጣዕሚ ስምዒት እዩ ዘለዎ። ምክንያቱ ኤደን ትሰውያ ምስ ተባሃለስ ብጣዕሚ ተነኽኒኹ እዩ። መስዋእቲ እኳ ንኩሉ ንቡር ተኾነስ ብፍሉይ ግን ንእሽተይ ስለ ዝኾነት ሕንቅቕቲ፣ ጥዕምቲ፣ ኩሉ ነገር ስለ ዝነበረታ ቆልዓ ማለት እዩ። ኣብ ውጡሕ ዳርጋ ጥቓ ጥቓ ኢና ነርና ማለት እዩ። ኣብቲ 1990 ኣብዚ ኣጋ ናጽነት መብዛሕትኡ መውጋእቲ ጋጢምና ብዙሕ ሰብ ስለ ዝተወግአ ንሱ ሓደ ትሽዓተ ድየን 10 ኣዋልድ ሒዙ ተሪፉ ማለት እዩ። ግን ኣብዚኣ ፍጻሜ እዚኣ ሓንቲ ዘይትርሳዕ ፍጻሜ ሓንቲ ነፍሰ ጾር ነይራ ከይፈለጥና ማለት እዩ። ኣብ መጨረሻ ግን እቶም ስውኣት ያላ ያላ ንግዚኡ እቲ ሓመድ ድበ ስለ ዘይተገብረሎም ኣብ መጨረሻ እቲ ቆልዓ እግሪ ናይቲ ቆልዓስ በቲ ከብዳ በሲዑ ወፂኡ ናይታ ነፍሰ ጾር። ሕጂ እዚ ፍሉይ ትዝታ እዩ ናይ በዓል ውጡሕ። ውጡሕ ብጣዕሚ ከቢድ መውጋእታት ነይሩ፣ ምክንያቱ ሞርታራት ገለ ስለ ዝነበረ። ካልእ ግን ብኣጠቓላሊ ክሪኦ ከለኹ ፍሳይ ወርቅነህ ከም ሰብ ምቕሉል ተዋዛያይ ብዓብዩ ኣብቲ ስራሕ ተራኺብና ማለት እዩ። ድሕሪ ናይ ሜዳ ኣብ ስራሕ ተራኺብና ክሳብ ሕጂ ከዓ ብሓደ ኣለና። ኣብ ሜዳ ሓንቲ ቆልዓ ነይራ፣ ኤደን ጓል ፊሽ ትበሃል። መን እያ ኤደን ጓል ፊሽ? እስከ ፊሽ ባዕልኻ ኣለና።